ጥዕና ይሃበለይ ክቡራትን ክቡራን ናይዚ ዩቱብ ቻናል ስድራ ቤት፣ ሰበር ዜና ተሰሚዑ ኣሎ። ብርክት ዝበሉ ሰበር ሓበሬታታት ኣብ ዩቱብ ክፀዓኑ ከለዉ ቀዲሙ ናባኻትኩም መልእኽቲ ወይ ድማ ኖቲፊኬሽን ምእንቲ ክበፅሐኩም ነዛ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብቲ ሰበር ሓበሬታታት ክንሰግር ከለና ብቐዳምነት ናይ ኣሜሪካ ፕሬዚዳንት ዶናልድ ትራምፕ ሓዊሱ ናይ ኣሜሪካ መራኸቢ ብዙሃን ምስ ኢራን ዝፍረም ስምምዕ ኣብ ናይ ሎም መዓልቲ ክፍረም እዩ ይብሉ ኣለዉ። ኢራን ብወገና ከምቲ ናይ ቀደም ንስምምዕ ተቓሪብና እምበር ኣይተወደአን ወይ ድማ ዝፍረምን እተወደአን ስምምዕ ክሳብ ሕጂ የለን፣ ገና ይዝረበሉ ኣሎ ኢላ ኣላ። ዝርዝሩ ከስምዓኩም እየ። ናይ ኣሜሪካ ፕሬዚዳንት ዶናልድ ትራምፕ ናብቲ ናይ ቀደም ዛዕባኦም እዚ ስምምዕ እዚ ሎሚ እንተዘይተፈሪሙ ንኢራን ከጥፍኣ እዩ ክብሉ ቃል ብቓል ገሊጾም ኣለዉ። ብዝርዝር ከስምዓኩም እየ። በቲ ሓደ ወገን ነቲ ዞባ ዘገረመ ካሊእ ዜና ድማ ብሚሳይላት ኢራን ብተደጋጋሚ ክትውቃዕ ዝጸንሐት ዓብዪ ዕንወት ዝበጽሓን ሕቡራት ዓረብ ኤምሬትስ ብወግዒ ሚስጥራዊ ኣኼባ ምስ ኢራን ድሕሪ ምክያዳ ንኢራን 10 ቢልዮን ናይ ኣሜሪካ ዶላር ንምሃብ ከም ዝተስማዕምዐት ተገሊጹ። ካብዚ ውሽጢ ድማ 3 ቢልዮን ናይ ኣሜሪካ ዶላር ከም ዘመሓላለፈት ተራእዩ ኣሎ። እዚ ድማ ኣብቲ ዞባ ዘገርም ዜና ኮይኑ ኣሎ። ናይቲ ዞባ መጻኢ ኩነታት ብዝምልከት ተንተንቲ ይዛረብዎ ከም ዘለዉ፣ መላእ ዓረብ ሃገራት ሕጂ ደጊመን ብምሕሳብን ኣማራጺ ናይ ድሕነት ጽላል ይደልያ ከም ዘለዋን ምስ ኢራን ምስማዕ ግድን ምዃኑን ከም ዝኣምኑሉን መራኸቢ ብዙሃን ይጽብጽባ ኣለዋ። ብዝርዝር ናይ ኩሉ ሓበሬታ ከስምዓኩም እየ። ብሓባር ንከታተሎ። ብቕድም ቀዳድም ኣብ ማእኸላይ ምብራቕ ንኣዋርሕ ዝቐጸለ ኣዕናዊ ውግእ ብህጹጽ ደው ንምባል ዩናይትድ ስቴትስን ኣሜሪካን እስላማዊ ሪፐብሊክ ኢራን ብሽምግልና ፓኪስታን ቀጠርን ኣብ ናይ ሎም መዓልቲ ብበይነ መረብ ወይ ድማ ኦንላይን ተራኺቦም ታሪኻዊ ዝተባህለ ናይ ምርዳእ ሰነድ ብኤሌክትሮኒካዊ ፌርማ ከጽድቕዎ እዮም ተባሂሉ ተሰሚዑ። ኣብ ኣውሮፓዊት ሃገር ስዊዘርላንድ ጄኔቫ ክፍረም ክጽበ ዝነበረ ስምምዕ ሕጂ ብበይነ መረብ እቶም ተደራደርቲ ኣብ ዓዶም ኮይኖም ክፍርምዎ እዮም ተባሂሉ ኣሎ። ፕሬዚዳንት ትራምፕ ትማሊ ለይቲ ኣብ ዝሃብዎ መግለጺ ጽባሕ እዚ ስምምዕ እዚ ብርግጽ ክፍረም እዩ ክብሉ ብምትእምማን ተዛሪቦም። እቲ ውሩይ ናይ ዜና ምንጪ ኣክሲዮን ከም ጸብጸቦ እዚ ስምምዕ እዚ ነቲ ተኹሲ ደው ምባል ንተወሳኺ 60 መዓልታት ዘናውሕ ክኸውን ከሎ ነቲ ስትራቴጂካዊ መስመር ማይ ሆርሙዝ ድማ ዳግማይ ክፍቲ ዝግበርን ኣብ ዙርያ ናይ ኒውክሌር መደብን ኢራን ሓደሽቲ ድርድራት ዘበግስን እዩ ተባሂሉ ኣሎ። እዚ ስምምዕ እዚ ብፓኪስታን፣ ቀጠርን ግብጽን ቱርክን ንዝሓለፍ 3 ኣዋርሕ ዝተኻየደ ኣዝዩ ኣድካሚ ናይ ዲፕሎማስያዊ ድርድር ውጽኢት እዩ ተባሂሉ ኣሎ። እቲ ስምምዕ ነቲ ኣብቲ ዞባ ዘሎ ውግእ ሙሉእ ብሙሉእ ካብ ደው ምባል ሓሊፉ እውን ነቲ ዝኸፍአ ተናዊጹ ዘሎ ናይ ዓለም ናይ ነዳዲ ሓይልን ዕዳጋን ከረጋግኦ እዩ ተባሂሉ ብብዙሓት ይእመነሉ ኣሎ። ናይ ፓኪስታን ቀዳማይ ሚኒስተር ሸሪፍ ትማሊ ቅድሚ ትማሊ ኣብ ናይ ማሕበራዊ ምትእስሳር ገጾም ኣብ ዘመሓላለፍዎ መልእኽቲ ካብ መዓዝ እዋን ንላዕሊ ንድሕነት ስምምዕ ኣዝዩ ተቓሪብና ኢና። ኣብ ዝቕጽሉ 24 ሰዓታት ውሽጢ ናይ መወዳእታ ስምምዕነት ክውዳእ እዩ ተባሂሉ ስለ ዝጽበ ፓኪስታን ነዚ ስዒቡ ናይ ሰላም ስምምዕነት ብኤሌክትሮኒክ ብኢንተርኔት ኣቢሉ ንኽፍረም ምድላዋት ኣጠናቒቓ ኣላ ኢሎም። ኣብ ዝቕጽል ሰሙን ናይ ቴክኒክ ደረጃ ዘተታት እውን ክጅምሩ እዮም ኢሎም። ነዚ ናይ ቀዳማይ ሚኒስተር መልእኽቲ ስዒቡ ድማ ናይ ፓኪስታን ወጻኢ ጉዳያት ሚኒስተር ናይ ኤሌክትሮኒክስ ፌርማ ስነ ስርዓት ፕሮግራም ኣብ ናይ ሎም መዓልቲ ምሓዙ ወግዒ ገይርዎ ኣሎ። ናይ ኣሜሪካ ፕሬዚዳንት ዶናልድ ትራምፕ ሎሚ ለይቲ ኣብ ዝሃብዎ መግለጺ ኣብ ትሩዝ ሶሻል ማሕበራዊ ሚድያ ገጾም ከም ዘረጋግጽዎ እቲ ስምምዕ ብርግጽ ሎሚ ሰንበት ክፍረም እዩ፣ መደብ እውን ተታሒዙሉ ኣሎ። ከም ዝተፈረመ ድማ ብኡ ንብኡ መስመር ማይ ሆርሙዝን ንዝኾነ ኣካል ከም ቀደም ክኸውን እዩ። ሕጂ ምስ ኢራን ዘሎ ርክብ ካብቶም ናይ ቀደም ምሕደራታት ኣዝዩ ዝተፈለየን ዝሓሸን እዩ ክብሉ ብኹርዓት ኣፍሊጦም። እንተኾነ ግና ፕሬዚዳንት ወታደራዊ ዛዕባኦም ሕጂ እውን ኣይቋረጽዎን። ግዜኡ ክበጽሕ ከሎን ኩሉ ነገር ክረግእ ከሎን ብB2 ነፈርቲ ክድብድብ ኢና። ኣብ ትሕቲ ዓሚቕ ናይ ግራናይት ኣኽራናት ተቐቢሩ ዘሎ ናይ ኒውክሌር ሓሙኽሽቲ ኣቲና ካብ ውሽጢ ኢራን መንጢልና ክነውጽኦ ኢና፣ ድሕሪኡ ናብ ኣሜሪካ ኣምጺእና ከነጥፍኦ ኢና ኢሎም። ትራምፕ ወሲኾም እውን እዚ ናይ ሰላም ስምምዕነት እዚ ብቕልጡፍ ብቐሊሉን ብዘይ ዝኾነ ጸገምን እንተዘይተገቢሩ ግና ዳግማይ ወታደራዊ ሓይሊ ክጥቀም እየ፣ ንኢራን ድማ ወይለከ ክብሉ ከም ወትሩ ንኢራን ኣፈራሪሖም ኣለዉ። እቲ ስምምዕ ስለምንታይ ብኣካል ዘይኮነስ ብበይነ መረብ ወይ ብቨርቹዋል ኣቢሉ ክፍረም ከም ዝተደለየ ንሲኤንኤን ኣክሲዮን ሓበሬታ ዝሃቡ ናይ ኣሜሪካ ናይቲ ሽምግልና ሃገራት ሰብ ስልጣናት እቲ ቀንዲ ምኽንያት ሎጂስቲካዊ ምዃኑ ገሊጾም ኣለዉ። ካብቶም ምኽንያታት ሓደ ድማ ነቲ ናይ ኣሜሪካ ናይ ድርድር ጉጅለ ዝመርሕዎ ዘለዉ ምክትል ፕሬዚዳንት ጄዲ ቫንስ ብምዃኖም ፕሬዚዳንት ትራምፕ ሶኒ ንግሆ ናብ ፈረንሳይ ንጉባኤ G7 ቅድሚ ምጉዓዞም ናብ ኣሜሪካ ንምምላስ ግዜ ስለ ዘይኣኽሎምን ኢሎም። ፕሬዚዳንት ትራምፕ ሰሉስ ዕለት ኣብ ፈረንሳ ምስ ዝርከቡ መራሕቲ G7 ከምኡ እውን ምስ ናይ ግብጺ፣ ቀጠርን ሕቡራት ዓረብ ኤምሬትስን መራሕቲ ወሳኒ ዝተባህለ ኣኼባ ሚስጥርን ከም ዘካይዱ ናይ ኣሜሪካ ሰብ ስልጣናት ኣረጋጊጾም ኣለዉ። ስዑድ ዓረብ ወራሲ ዓራት ልዑል መሓመድ ቢን ሳልማንን እኳ ተተዓደሙ ብሰንኪ ናይ ግዜ መደብ ምቅያር ከም ዘይተረኸቡ ተገሊጹ ኣሎ። ናይ እስራኤል ቀዳማይ ሚኒስተር ቤንያሚን ኔታንያሁ እውን ኣብዚ ኣኼባ እዚ ከም ዘይሳተፉ ተፈሊጡ ኣሎ። ኣብዚ ናይ G7 ኣኼባ ጎኒ ንጎኒ ትራምፕ ምስቶም ሰለስተ ናይ ዓረብ መራሕቲ ብቐንዲ ጉዳያት ምስ ኢራን ስለ እትጽበ ስምምዕን ድሕሪኡ ትራምፕ ምስቶም ሰለስተ ናይ ዓረብ መራሕቲ ብቐንዲ ጉዳይ ምስ ኢራን ስለ እተበጽሐ ስምምዕ ድሕሪ ውግእ ምብቃዕን ኣብቲ ዞባ ብዛዕባ ዝህልው ናይ ኢኮኖሚ ሰላምን ዕድላትን ክምጉቱ ክምኩሩ እዮም። ካሊእ ዓብዪ ኣጀንዳ ዝኸውን ድማ ንመስመር ማይ ሆርሞዝን ካብ ነተጉቲ ምጽራይ ብሪጣንያን ፈረንሳይን ይስራሓሉ ዘለዉ ኣህጉራዊ ኪዳን ክኸውን እዩ። ናይ ብሪጣንያ መሪሕ ሰር ኪር ስታርመር ቀዳም ዕለት ምስ ትራምፕ ብቴሌፎን ከም ዝተዘራረቡ ተጸብጺቡ ኣሎ። ዝኾነ ስምምዕ ነባሪ ርጉእ ሰላምን ክመጽእ ይግባእ ክብሉ ድማ ብጥብቂ ኣተሓሳሲቦም። ምዃኑ እኳ ፕሬዚዳንት ትራምፕ ናይ ፓኪስታን መሸማገልቲ እቲ ስምምዕ ሎሚ ዝፍረም ብምትእምማን ይዛረቡ እንተለዉ፣ ኢራን ግና ኣዝዩ ዝተረረ ጥንቃቐ ዘርእየት ትመስል። ናይ ኢራን ታስኒም ዜና ምንጪ ንናይ ኢራን ወጻኢ ጉዳያት ሚኒስተር ቃል ኣቐባሊ እስማኤል ባጋይ ጠቒሱ ከም ጸብጸቦ፣ እቲ ስምምዕ ኣብ ናይ ሎም መዓልቲ ኣይፍረምን ኢሎም። ባጋይ ናይ ዜና ምንጪ ከም ዘብርሆ፣ ኣብ ዝቕጽሉ መዓልትታት ውሽጢ እቲ ስምምዕ ክፍረም ዝኽእለሉ ጸቢብ ዕድል ኣሎ። ነገር ግና እቲ ካሊእ ወገን ማለት ኣሜሪካ ብዘለዎ ልዑል ዘይምርግጋእ ምኽንያት ብዛዕባ እቲ መስርሕ ዝወጹ መግለጽታት ክጥንቀቑ ኣለዎም፣ ዝረኸብዎ ክዛረቡ የብሎምን ኢሎም። እዚ ኣብ መንጎ ኣሜሪካን ኢራንን ዝግበር ናይ መወዳእታ ስምምዕ ዘይኮነስ፣ እቲ ውግእ ምብቃዕን ዘፍለጠን ቀንዲ ቀንዲ ናይ ፍልልይ ነጥብታትን ዘቐምጥን ናይ ምርዳእ ሰነድ እምበር ስምምዕ ኣይኮነን ኢሎም። ናይ ኣሜሪካ መንግስቲ ቀረባ እዋን ኣብቲ ረቂቕ ስምምዕነት ልዕሊ 14 ነጥብታት መመሓየሽቲ ክግበር ፈቲኑ ዝነበረ እኳ እንተኾነ፣ ኢራን ነዞም ምምሕያሻት ውድቂ ብምግባር ነቶም ሕቶታት ከም ዘልዐለቶ ብቐጠር ኣቢላ ኣፍሊጣ ኣላ። ኢራን ኣብ ቀይሕ መስመራት ብፍጹም ከም ዘይትደራደርን ገሊጻ ኣላ። በቲ ሓደ ወገን ኣብ ኣሜሪካ ናይ ውሽጢ ፖለቲካ ናይ ዲሞክራቲክ ፓርቲ ኣባላት ኣብቲ ናይ ትራምፕ ናይ ሰላም ትልሚ ብርቱዕ ነቐፌታ ይገብሩ ኣለዉ። ካሊፎርኒያ ሴናተር ኣዳም ሺፍ ፕሬዚዳንት ውግእ ኣብቂዑ እዩ ይብሉ፣ ልክዕ ክኸውን እምነ፣ ነገር ግና ከምዚኦም ዝበሉ ዝፈረሱ ቃል ኪዳናት ቀደም ብተደጋጋሚ ሰሚዕናዮም ኢና ኢሎም። ሓደሽቲ ናይ ውግእ ነጥብታት ጀሚሮም እምበር ዘምጽእዎ ሰላም የለን፣ እዚ ድማ ንህዝቢ ኣሜሪካ ዝለዓለ ጎዲእዎ እዩ ኢሎም። ኮንግረስማን ሴዝ ሞልተን ንኤንቢሲ ኒውስ ኣብ ዝሃብዎ ቃለ መሕተት ከም ዝገለጽዎ፣ ናይ ኢድ ምሃብ ሰነድ ኢሎም ጸዊዖምዎ። እዚ ኣዝዩ ዘሕዝንን ስምምዕ እዩ። ዶናልድ ትራምፕ ንላዕለዋይ መራሒ ኢራን ዘቐረብዎ ናይ ኢድ ምሃብ ሰነድ ክበሃል ይከኣል ኢሎም። 100 ቢልዮን ናይ ኣሜሪካ ዶላር ናይ ግብሪ ከፈልቲ ገንዘብ ኣብቲ ውግእ እዚ እዩ ፈሲሱ። 14 ኣሜሪካውያን ክቡር ህይወቶም ከፊሎም ሞይቶም እዮም። ኣብ መወዳእታ ዝረኸብናዮ ስምምዕ ንሱ ማለት ትራምፕ ነዚ ዘየድሊ ውግእን ቅድሚ ምጅማሩ እውን ክፍቲ ዝነበረ መስመር ማይ መሊስካ ምኽፋት ጥራይ እዩ። እዚ ከመይ ኢሉ ዓወት ክበሃል ይከኣል? ኣዝዩ ዘሕዝንን ዘሕፍር እዩ ኢሎም። እዚ ከምዚ ኢሉ ከሎ፣ ኣብቲ ዞባ ዝተራእዩ ኣዝዮም ዘገርሙ ፖለቲካዊ ለውጥታት ሓደ ድማ፣ ሕቡራት ዓረብ ኤምሬትስ ኣብ ልዕሊ ኢራን ዝነበራ ወታደራዊ መጥቃዕቲ ደው ንምባል ንኢራን ብቢልዮናት ዝቑጸሩ ዶላራት ክትኸፍል ምስማዓ እዩ። ናይ እንግሊዝ መራኸቢ ብዙሃን ሮይተርስ ብርክት ዝበሉ ናይ ድሕነት ምንጭታት ጠቒሱ ከም ዝጸብጸቦ፣ ኤምሬትስ ቀደም ተኣጊዱ ዝነበረ ናይ ኢራን ነዳዲ እቶት ገንዘብን ክትሰደላ ምዃና ተጸብጺቡ። ኣብ ዝሓለፉ ሰሙናት ኢራን ኣብ ልዕሊ ኩዌትን ባህሬንን መጥቃዕቲ ክትፍጽም ከላ፣ ነቲ ቀደም ክትደቑሳ ዝጸንሐት ሕቡራት ዓረብ ኤምሬት ግና ምንም ዓይነት መጥቃዕቲ ከይፈጸመትላ ጸኒሓ እያ። እቶም ጸብጻባት ከም ዝሕብርዎ፣ ኤምሬትስ ኣስታት 10 ቢልዮን ናይ ኣሜሪካ ዶላር ንኢራን ንምሃብ እተስማዕምዐት ክትኸውን ከላ፣ ካብዚ ውሽጢ ድማ ልዕሊ 3 ቢልዮን ናይ ኣሜሪካ ዶላር ንቴህራን እንተመሓላሊፉ ተዋሂቡ ኣሎ። ገለ ናይ ድሕነት ምንጭታት እቲ ሓፈሻዊ መጠን ክሳብ 20 ቢልዮን ናይ ኣሜሪካ ዶላር ክበጽሕ ከም ዝኽእል ይዛረቡ። እዚ ገንዘብ እዚ ካብ ናይ ኤምሬትስ ባዕላ ካዝና ይኹን ወይስ ተኣጊዱ ካብ ዝነበረ ናይ ኢራን ንብረት ዝተለቐቐ ክሳብ ሕጂ ብንጹር ኣይተፈለጠን። ናይ ሕቡራት ዓረብ ኤምሬትስ መንግስቲ ብወገኑ ነዚ ጸብጻብ እዚ ዝነጸጎ ክኸውን ከሎ፣ ብናትና ናይ ባንኪ መስርሕ ዝተለቐቐ ምንም ዓይነት ናይ ኢራን ገንዘብ የለን ክብል ኣስተባሂሉ እዩ። ናይ ጻዕዳ ገዛ ዋይት ሃውስ ምክትል ፕሬዚዳንት ጄዲ ቫንስ እውን እንተኾኑ፣ ኢራን ኣብ ስምምዕ ስለ ዝተፈረመት ጥራይ ምንም ዓይነት ገንዘብ ብቕልጡፍ ኣይወሃባን እዩ፣ ክፍሊት ዝፍጸም ግዴታኣ ክተማልእ ከላ ጥራይ እዩ ኢሎም ኣለዉ። እንተኾነ ግና እቲ ምስጢራዊ ስምምዕ ንናይ ዱባይ ናይ ቱሪዝም ኢንቨስትመንት ማእኸልነት ካብ ሓደጋ ውግእ ዘድሓነ፣ ከምኡ እውን ኣሜሪካ ከይኸፈለት ኢራን ናይ ውግእ ካሕሳ ዝረኸበት መሊሳ ክትወጽእ ዝሓገዛ ብልሒ ስትራቴጂካዊ ተገይሩ ይውሰደሉ ይብሉ ተንተንቲ። ናይ ቀጠር ኩዌት ወጻኢ ጉዳያት ሚኒስተር ብቴሌፎን ኣብ ዝገበርዎ ዘተ፣ እዚ ናይ ሰላም መስርሕ ብቕልጡፍ ተዛዚሙ ኣብቲ ዞባ ምርግጋእ ክሰፍን ዘለዎ ትምኒት ካብ ምግላጽ ሓሊፎም፣ ሕጂ እውን ንኢራን ብርክት ዝበሉ ቢልዮናት ዶላራት ካብ ዓረብ ሃገራት ከም ክፍሊት ክቐርበላ ከም ዝኽእል ተጸብጺቡ ኣሎ። እዚ ንኢራን ከም ዓብዪ ዓወት ተገይሩ ይውሰደሎ ይብሉ እዮም ብርክት ዝበሉ ተንተንቲ ዝገልጹ ዘለዉ። እዚ ከምዚ ኢሉ ከሎ፣ ናይ እስራኤል ቀዳማይ ሚኒስትር ቤንያሚን ኔታንያሁ ብወገኖም እቲ ተኣጊዱ ዘሎ ናይ ኢራን ገንዘብ ብፍጹም ክልቀቕ የብሉን ኢሎም ኣለዉ። ኣብ ልዕሊ ኣሜሪካ እውን ብሚስጥር ጸቕጢ ይገብሩ ከም ዘለዉ ዝወጹ ጸብጻባት ኣመልኪቶም። ኔታንያሁ ኣብ ዘውጽእዎ መግለጺ፣ ኣነ ናይ እስራኤል ቀዳማይ ሚኒስትር ኮይነ ክሳብ ዘለኹ ኢራን ብፍጹም ናይ ኒውክሌር መስርሕ ክህልዋ ኣይፈቅድን እየ፣ ነዚ ንምግባር ድማ ሰላም ኣይህባን እየ ኢሎም። እስራኤል ነቲ ናይ ኢራን ድርድር ብጥርጣረ እያ ትሪኦ። ኢራን ብቕንዕና ትደራደር ከም ዘየላን እዚ ናይ ምርዳእ ሰነድ ናብ ነባሪ ናይ ሰላም ስምምዕነት ከም ዘይመርሕ ይመርሕን ኣጥቢቓ ትኣምን። ኣብ መወዳእታ ኣልጀዚራ ኣብ ቀጠር ኣብ ዘውፅኦ ዓሚቕ ትንተና መሰረት እቲ ኣዕናዊ ውግእ ንሃገራት ወሽመጥ ዓረብን ናይ ነዊሕ እዋን ናይ ድሕነት ስትራቴጂካዊ ሙሉእ ብሙሉእ ክኽልሳ ኣገዲድወን ኣሎ ኢሉ። ዩናይትድ ስቴትስ ኣብ ማእኸላይ ምብራቕ ኣብ 19 ዝተፈላለዩ ወታደራዊ መዓስከራት ካብ 40,000 ክሳብ 50,000 ዝበፅሑ ወታደራት ዘስፈረት እኳ እንተኾነት ናይ ኢራን ውግእ ክለዓል ከሎ ግና እዚ ናይ ኣሜሪካ ናይ ድሕነት ጽላል ብዙሕ ነዃላት ዘለዎ ኮይኑ ተረኺቡ። ውግእ ካብ ዝጅመር ንደሓር እንተወሓደ 28 ሰባት ኣብ ውሽጢ ሃገር ወሽመጥ ብናይ ኢራን ድሮናትን ሚሳይላትን መጥቃዕቲ ብቐጥታ ተቐቲሎምን ኣብ ላንካስተር ዩኒቨርሲቲ ናይ ኣህጉራዊ ርክባትን ፕሮፌሰር ዝኾነ ሳይመን ማምቦ ንኣልጀዚራ ኣብ ዝሃብዎ ትንተና ኣሜሪካውያን ኣብ ሃገራቶም ምስፋሮም ባዕሉ ነተን ሃገራት ናይ ኢራን ቀጥታዊ ዕላማ ገይርወን ኣሎ ኢሉ። መልክዓ ምድራ ክቐይራ ይኽእልን ኢራን እውን ናብ ትኸዶ ኣይትኸድን። ስለዚ ሕጂ ኩሉ ገዲፎም ምስ ኢራን ናብ ስምምዕ ኩነታት ከም ዝኣተዉ ፍሉጥ ኢሎም። ስለዚ ሃገራት ወሽመጥ ምስ ኣሜሪካ ዘለውን ወታደራዊ ምትእስሳር ከም ዘለዎ ኮይኑ ሓድሽ ናይ ድሕነት ኣማራፅታት ኣብ ምድላይ ይርከባ ኣለዋ። ነዚ ከም ኣብነት ዝኸውን ድማ ዝሓለፈ መስከረም ወርሒ ኣብ መንጎ ስዑድ ዓረብን ፓኪስታንን ዝተፈረመ ኣብ ልዕሊ ሓደ ዝተገበረ መጥቃዕቲ ኣብ ልዕሊ ክልቲኦም ከም ዝተገበረን ይቑጸር ዝብል ናይ ሓባር ምክልኻል ስምምዕ ከም ኣብነት ጠቒሶም። ክቡራት ተኸታተልና ሎም ዘደለናዮም ርእሰ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።